መዝሙር ዳዊት ምዕራፍ 101 ብዛዕባ ጸጋም ፍርድን ክዝምር ወእግዚአብሔር ምስጋና ክዝምረልካ እየ ብፍጽምቲ መገዲ እጣበብ ኣለኹ መዓዝ ክትመጸኒ ኢኻ ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ ኣብ ቅድሚ ዓይነይ ገለ ነውሪ ኣይነብርን ንግብሪ ብልያ ልጸልኦ ኣለኹ ኣይክጠብቀንን እዩ ቄናን ልቢ ካባ ይርሓቕ ንኽፉእ ክፈልጦ ኣይደልን ነቲ ንብጻዮ ብሕቡእ ዚሓመ ኣጥፍኦ ነቲ ዕቡይ ዓይንን ኩሩዕ ልብን ዘለዎ ኣይዕገሶን እየ ምሳይ ኪነብሩስ ኣዒንተይ ኣብቶም ናይ ሃገር እሙናት እየን እቲ ብፍጽምቲ መገዲ ዝመላለስ ከገልግለኒ እዩ ተንኰል ዚገብር ኣብ ውሽጢ ቤተይ ኣይነብርን ሓሶት ዚዛረብ ኣብ ቅድሚ ኣዒንተይ ኣይጸንዕን እዩ ንዓመፀኛታት ካብ ከተማ እግዚአብሔር ከጽንጽ ንኹሎም ረሲኣን ምድሪ ንግሆ ከጥፍኦም እየ